ኣብ ማእከል እኩይ ሰብ ኮይና ናበይ ከም ትኸይድ ስለ ዝጨነቓ ዘዝሓለፈ እኳ እንተተወከሰት ምስቲ ቋንቋ ተደሚርዎ ዋላ እኳ ክሕግዝዋ እንተደለዩ ክትረዳዳእ ኣይከኣለትን። ናብ ጉዳይ ዝኸይድ ዝነበረ ወዲ ግና ስለ ዘደንገጸቱ መንገዱ ገዲፉ ናብኣ ብምባል እንታይ ከይደለኺ ኢሉ ምስ ተወከሳ መሓዛኣ ክትቅበለላ ከም ዝመጸትን የግዳስ ኣብዚ ምስ በጽሐት ግና ቴሌፎን ከም ዘይሰርሕ እንታይ ከም ትገብር ዓቕላ ከም ዝጸበባ ምስ ሓበረቱ ናብ ሓደ ኣዝዩ ኣገዳሲ ጉዳይ ይኸይድ እኳ እንተነበረ ስለ ዘሕዘነቱ ግና ክተሓባበራ ወሰነ። ስቕ ኢሉ እውን ክሰምዓ ድሕሪ ምጽናሕ ኩነታታ ብጣዕሚ ከየገረሞ ኣይተረፈን። ካብ ኤርትራ ናብ ኣዲስ ኣበባ መሓዛኣ ምጽእ ስለ ዝበለታ ጥራሕ ብዘይ ዕላማ መጺኣ። ግን እውን ክትብገስ ከላ ደሓን እኳ እንተነበራ ኣብኡ ምስ በጽሐት ግና እንታይ ከም ዘጋጠማ ንመሓዛኣ እግዝሄር ዋናኣ ሽሕን ሚእትን ግዜ ብናይ ሰብ ደዊላትላ ሞባይላ ክሰርሕ ኣይከኣለን። ንሱ እውን ነቲ ኣብ ወረቐት ዝተጻሕፈ ቁጽሪ ኣብ ሞባይሉ ወቂጡ ደጋጊሙ እንተደወለ እኳ ክሰልጦ ኣይከኣለን። ስምዕኒ እንዶ ክሓተኪ፣ ክንደይ ዕድሜኺ? 17 ዝብል ግብረ መልሲ ምስ ሰምዐ ምስ ዕድሚኡ ክወዳደር ድሕሪ ምጽናሕ ብ10 ዓመት ይዓቢ ማለት ድዩ? ኣነ ባዕለይ ከምዚ ናታ ዕድመ ከለኹ እንድየ ናብዚ መጺአ፣ ኣብ ውሽጢ 10 ዓመት ግና እንታይ ኣፍርየ? ኣታ እዚ ግዜ ክንደይ ይጉይ እንዳበለ ምስ ነብሱ ክዕልል ድሕሪ ምጽናሕ እሞ ኣብዚ ብጀካ ንመሓዛኺ ካልእ ንመን ትፈልጥዮ ኣለኪ? ዋላ ሓደ ዝብል መልሲ ምስ ሰምዐ ሕርቃኑ ሰማይ በጽሐ። ኣቲ ጓል እንታይ ዲኺ ሕምምቲ? ዋላ ሓደ ካልእ ትፈልጥዮ ዘይብልኪ ንመሓዛኺ ጥራሕ ኣብ ግምት ኣእቲኺ ትመጺ? ሓራይ ምምጻእስ መጺኺ፣ ብድሕሪኸ እንታይ መደብኪ? እንዳበለ ምስ ኣጓጠጠላ ናይ ፍርሃት ምልክት ኣብ ገጻ ምስ ተዓዘበ ክላ እንታይ ከም ገለ መዓልቲ እንዳበለ ምስ ነብሱ ካብ ጸጉሪ ርእሳ ክሳብ ጽፍሪ እግራ ክዕዘብ ድሕሪ ምጽናሕ መግቢ ከ በሊዕኺ ዲኺ ዋላስ እንታይ ምስ ሓተተ ኣይበላዕኩን ፍርሓ ከይገደፋ መለሰት። እሞ ገንዘብ ይሂበኪ ዶ ክኸይድ ዋላስ ክሳብ መሓዛኺ ትረኽብያ ምሳይ ክትጸንሒ እንታይ ይሕሸኪ ምስ በላ ኣብ ዘይትፈልጦ ሃገር እሞ ኸኣ መኸዲ ዘይብላ ዝሕግዛ ረኺባ ዝኾነ ይኹን ብዘየገድስ እንተስ ክትመውት ድያ እንተስ ብህይወት ክትጸንሕ ኣብ ናይ ቋሓሰም ግዜ ምስኡ ክትከይድ ወሰነት። ክንዲ ዝኾነ እውን ክሳብ ኣንቀራ ዝበጽሕ ዝተፈላለዩ መግቢ ኣዚዙ ከም ትበልዕ ገበረ። መወዳእትኡ ናበይ ከም ዝወስዳ ክሓስብ ጀመረ። ንገዝኡ ከይወስዳ ምስኡ ዝቕመጡ ሓሙሽተ ኣጓብዝ ኣለዉ። ከመይ ዝኣመሰሉ ሰባት ምዃኖም ስለ ዝፈልጥ እንዳርኣየ ሰምዐ በጊዕ ኣብ ማእከል ኣዛብእ ክሕውስ ኣይመረጸን። ጸኒሑ ግና ሓደ ሓሳብ ስለ ዝመጾ ሞባይሉ ካብ ጅብኡ ብምውጻእ ናብ ሓንቲ ፈታዊቱ ምስ ደወለ ኣብዚ ዘለና ከማን በጺሕና ኣለና ኣይትሓዘለይ ደኣ እምበር ኣብዚ ሰዓት ዝኾነ ሰብ ክንሕውስ ኣይንክእልን ምስ በለቶ ሞባይሉ ዓጸወ። ደዊሉላ ዝጸንሐ ምስ ከምኣ ዝኣመሰላ ኣዋልድ ስለ ትቕመጥ ካብ ምሳና ምስኣ ይሓይሽ ኢሉ እዩ። ንሳ ምስቲ መግቢ ክትቃለስ ንሱ ድማ ምስ መን ከም ዘጸግዓ ሓሰው ይብል ነበረ። ዝከኣሎ እንተጸዓረ ግና ፈጺሙ ክሰልጦ ኣይከኣለን። ኣማራጺ ምስ ሰኣነ እውን ክሳብ ደሃይ መሓዛኣ ትረክብ ናብ ገዝኡ ክወስዳ ወሰነ። ሰዓት 7 ናይ ምሸት ምስ ኮነ ማዕጾ ገዝኡ ከፊቱ ምስ ኣተወ ከምዛ ደገ ገዝኡ ኣብኣ ክብሉ ዘይጸንሑ ድምጾም ብሓንሳእ ህጥም ኢሉ ብሓባር ኣንፈቶም ናብ ሓደ ወገን ኣቕንኡ እሞ ዝወረዳ ጓል መዓት ናይ ኣጓብዝ ኣዒንቲ ኣብ መላእ ኣካላታ ብቕጽበት ዓለበ። ብጭቕ ክብሉ ኣይተሰምዑን። እንታይ ደኣ ምስ በሎም ግና ኩላቶም ብኣግርሞት ነንሕዶም ተጠማሚቶም ፈዚዞም ደኣ ተረፉ። ኣብዚ ገዛ ሓደ ሰብ ጓል ሒዙ ከይመጽእ ይብሎም ስለ ዝነበሩ ከምኡ ገይሮም ምስ ተዓዘብዎም። ንሱ እውን ኩነታቶም ስለ ዝተረድኦ ዘረባ ከይተብዝሑ ተላለዉ ኤደን እያ ትበሃል። ንሓደ ክልተ መዓልቲ ምሳና ክትጸንሕ እያ። ኤደን እዞም እቶም ዝበልኩኺ ደቂ ገዛ እዮም። ጥንቅቕ በሊ ግና ፍሽኽ ከይትብልዮም። ጓል እንተርእዮም ከም ገለ እዩ ዝቕየሩ። ሕራይ ዶ? በላ ኣብ እዝና ጽግዕ ኢሉ። ሕጂ ደኺማ ስለ ዘላ ተሓጺባ ክትድቅስ እያ። ነታ ሓንቲ መደቀሲ ክፍሊ ድማ ክትገድፉላ ኢኹም ብምባል መልሶም ከይሰምዐ ሒዝዋ ካብተን ሰለስተ መደቀሲ ናብ ሓንቲ ወሲዱ እታ መሳሊ ክዳና ብምውጻእ ሂብዋ ነብሳ ክትሕጸብ ናብ መሕጸቢ ነብሲ ኣብጺሑ ናብቶም ደቂ ገዝኡ ምስ ኣበለ ትሒም ትሒም ክብሉ ጸኒሖም ኣድራጋ ሕቶታት ከዝንብሉ ጀመሩ። በየን ጀሚሩ በየን ከም ዝውድእ ሕርብጥ ስለ ዝበሎ ሓንሳብ ዶ ክዛረብ በለ ዓቕሉ ምስ ኣጸበበሉ። ኣይፈልጣን እየ። ኣብ መንገዲ ድማ ረኺበያ። ጋሻ ካብ ኤርትራ ዝመጸት። ናብ መሓዛኣ ኢላ መጺኣ። ንመሓዛኣ ስኢናታ ኣብ ማእከል ጎደና ቀባሕባሕ ክትብል ረኺበያ። ክሳብ መሓዛኣ ትረክብ ድማ ናብዚ ሒዘያ መጺአ። ኣርባዕተ ነጥቢ። ካብዚኣ ንኔው ዝኾነ ሕቶ ከይትሓቱ። ግዳ ሓደ ሰብ ብጌጋ ቁልሕ ከይብላ። ንስኹም ንስኻ ደሓን፣ ብፍላይ ንስኻ። ፍሉይ ናይ ጓል ሕማም እንድዩ ዘለካ ወስ ምስ ትብል ኢድካ ክቆርጸ ምስ በሎ እንዳፍጠጠሉ፣ ንኣባ ማዕረ ክንድኡ ኣይትኽፍኣኒ፣ ንስኻስ ዘይንርእየካ ኮይንና እምበር ተሓቢእኻ ሃሰስ ትብል ትኸውን ምስ በሎ፣ ንሱስ ደሓን ሰብ ዝብለካ ጥራሕ ስማዕ ብምባል ደሓያ ክግብር ብድድ በለ። እታ ዝነብሩላ ገዛ ሰለስተ መደቀስን ሓንቲ ሳሎን ክሽነን ምስ ሽቓቕን ነብሲ መሕጸቢ ዘለዋ እያ። ኩሎም ከኣ ብማዕረ ገዛ ክራይ ይኸፍሉ፣ ናይ ኣስቤዛ ድማ የዋጽእዎ። የግዳስ ንሱ ምስ ሰብ ምድቃስ ስለ ዘይፈቱ በይኑ እዩ ዝድቅስ። እቶም ዝተረፉ ድማ ሓደ ኣብ ሳሎን፣ ኣብተን ክልተ ክፍሊ ድማ በብክልተ ኮይኖም እቶም ኣርባዕተ ይድቅሱ ማለት እዩ። በሊ ንግዚኡ ኣብዚ ደቅሲ፣ ኣጆኺ ኣይትፍርሒ፣ ዋላ ሓደ ዘስግእ ነገር የብልክን። ምስተን ኣዋልድ ከጸግዓኪ ፈቲነ ግን ኣይሰለጠንን። መፍትሕኪ ሸጊጥኪ ደቅሲ ሓራይ ዶ ብምባል ዘድልዮም ነገር ካብቲ ክፍሊ ከውጽእ ሓቢሩ ኣደቂስዋ ናብ ክፍሉ ኣምርሐ። ንጽባሒቱ ኤደን ካብ ድቃሳ ግዲ ናይቲ ድኻም ኮይኑ ቀልጢፋ ክትበራረ ኣይተረኣየትን። ክንዲ ዝኾነውን ጓል ክንሳ ከምዚ ኢላ ብምድቃሳ ነቶም ኣወዳት ቁሩብ ከም ዝብሉ ገበሮም። ካልእ ይትረፍ ቁርሲ ዶ ምሳሕ ድራር ካብ ምስራሕ ክገላገሉ ድሌቶም። ስምዓኒ እንዶ፣ ናይ ብሓቃ ድያ ተዋሒጡላ ማዕረ ክንድዚ ደቂሳ ሰዓት ክንደይ እዩ ዘሎ? ዋላ ንምንታይ 100 ሰዓት ዘይከውን ክትርድዋ ዘይትፍትኑ? ምስ ድኻማ እኳ እያ ዘላ። ድሮ ዝነበርኩሞ ህይወት ክትርስዑ? ቅድሚኦም ኣብኡ ስለ ዝመጸ ኩሉ ነገሮም እሪ ቁጽር ኣቢሉ ስለ ዝፈልጥ ንኩሎም ሰጥ ሰጥ እዩ ዘብሎም። ግናስ ኢሉ ካልእ ዘረባ ምስ ጀመረ፣ ደሓን ደሓን እንታይ ክትብል ከም ዘለኻ ፈሊጠ ኣለኹ። ክሳብ ባዕላ ትትስእ ሓደ ሰብ ከይትስእ ብምባል ገዲፎም ወጸ። በብሓደ እውን ብጀካ ኤስሮም ኩሎም ጠብጠብ እንዳበሉ ነናብ ዝደለዩ ኣበሉ። ኤስሮም ኣዝዩ ውዑይ ገንዘብ ድማ ካብ ፈቐድኡ ኤሮጳ ኣሜሪካን ብዘይጠቐለ ዝስደደሉ ሰብ እዩ። ኣብ ሃገርገር ዝብል ገዛ በይኑ ክቕመጥ ምስ ከኣለ፣ የግዳስ ምስ ሰብ ክኸውን ስለ ዝመረጸ እዩ ድሕሪ ኩላቶም ብመንገዲ ነዛ ጓል ሒዝዋ ዝመጸ ሳሙኤል ምስኦም ክሕወስ ዝኸኣለ። ኣታ ከምዛ 10 በጣሕ ዘዋፈረትሲ ማዕረ ክንድዚ ክትድቅስ እንዳበለ ነቲ መደቀሲ ክፍሊ ብሓይሊ ምስ ኳሕኩሖ ጓል ብዘይ ልባ ተበራበረት እሞ ኣበይ ዘለኹ እንዳበለት ቀባባሕ እንዳብዝሐት ከላ፣ ኣቲ ናይ ኣዴኺ ኣቦኺ ዓራት ጌርክዮ ማዕረ ክንድኡ ክትድቅሲ? ያላ ክፈትዮ ተስኢ ገዛ ኣላዕልዮ እንዳበለ መሊሱ ማዕጾ ምስ ቀጥቀጦ ፍርሃታ ክትቆጻጸር እንዳፈተነት ምስቲ ፋሕ ብትን ዝኣተወ ጸጉራ ማዕጾ ምስ ከፈተት ጸርጸር እንዳበለ ገዛ ክተጻረይ ምህባር ቴሌቪዥን ወሊዑ እግሩ ኣብቲ ናይ ሳሎን ጣውላ ሰቒሉ ተፈሲሑ ኮፍ በለ። ልባ ዝተዳሕለት ጓል እንታይ ከም ትገብር ሕርብት ስለ ዝበላ ቀባሕባሕ ክትብል ጸኒሓ ገጻ ተሓጻጺባ ክዳና ቀይራ ናብቲ ሳሎን መጺኣ ኮፍ ክትብል፣ ኣቲ ጥዕና ይብልክን ድዩ? እንታይ ደይ ክብል ጸኒሐ? ቦሎፎን ክቕደድ ክሳብ ዝደሊ ኣው ምስ በለ ብኩሉ ምሉ ተዳሂላ ስለ ዝኾነት ብጭቅ ክትብል ኣይተሰምዐትን። ነዚ ምስ ረኣየ እንታይ ድንን ድንን ትብሊ? እስከ ቅንዕ በሊ ኢሉ መሊሱ ክድሕላ ሓሲቡ እኳ እንተነበረ የግዳስ ካብቲ ድንን ኢላቶ ዝጸንሐት ቅንዕ ኢላ ምስ ጠመተቶ እቲ ፍሉይ ኣጠማምታኣ ተወሪሩ ምኻድ ንልቡ ስለ ዝወግኦ ተረፍ ዘረብኡ ንውሽጢ ህጥም ኢሉ ተሪፉ ንዕለቱ ብድምጺ ተናዊጹ ከም ዘይጸንሐ ገዛ ሰላም ረኸበ። ካብ ንነው ደፊሩ ክጥምት ኣይከኣለን። እንትርፎ ሰሰሪቑ እምበር ምስ መረሮ ግና እንታይ ዝኸውን ዘለኹ እንዳበለ ድላይኪ ግበሪ ብምባል ገዲፍዋ ወጸ። ሳሚ ደሃይ መሓዝኣ ክረክብ ላዕልን ታሕትን እኳ እንተበለ ፈጺሙ ከይረኸበ ክልተ ሰሙን ሓለፈ። ኤደን እንተኾነቶም ዳርጋ ጓል ገዛ ኮይና እያ። እቶም ኣወዳቱ ዋላ እኳ እቲ መጀመርታ እንተኣገርገሩ ጸኒሖምሲ ከም ሓፍቶም ተቐቢሎማ እዮም። ብፍላይ ኤስሮም ኣብኣ በጺሑ ጠባይ ብፍጹም ተቐይሩ እዩ። ነዚ ዘስተብሃሉ ደገጹ ከማን ከይተገረሙ ኣይተረፉን። ኣብ ልዕሊ ጓል ኣንስተይቲ ዋላ ሓደ ኣኽብሮት የብሉን። ጓል ትምጻእ ትኺድ ብጀካ ዕጋበቱ ዋላ ሓደ ኣይግድሾን እዩ። ፍቕሪ እንታይ ኢሉ ሰብ ምስ ዝሓቶ ፍቕሪ ሰለስተ ፊደላት ጥራሕ ኢሉ ዝምልስ። ካብኡ ዝተረፈ ብዙሕ ክመራመር ኣይደልን እዩ። ኣሕዋት ኣሓት ውደ ይበልሉ፣ ዘዝተለኣኾ ገንዘብ ይበልዓሉ ይሰትየሉ፣ ምስ ዘዝበሎ ከኣ ኣብ ድሌቱ ከይዱ ይሓድር። ገንዘብ ከም ዝተኸፊቱ ዝተረስዐ ቡምባ ስቕ ኢሉ ጃሕ ጃሕ ዘብሎ፣ ባሕ ክብሎ ከሎ ኣብ ሓንቲ ጣውላ ኣሽሓት ገዲፉ እዩ ዝኸይድ። ብገንዘብ ከም ድሌቱ መን ይእውደኒ ዝብል ታቤላ ተሓንጊጡ ዝዛወር ግን ዝኾን ከምቲ ዝብሎ ከም ድሌቱ እዩ። ጓል ደረጃ እንተበጺሕካ ሳላ ገንዘቡ እንተተሳኢኑ ደኺማ ይበል ደኣ እምበር ኣብ ነፍሲ ወከፍ ሰዓት ዝኾነት ጓል ብዘየገድስ ክቀያየር ምስ ከኣለ ማዕረ ክንድኡ እኳ እውን እንተዘይተባህለ መዓስ ዘይገብረ ኮይኑ። ሳሙኤል ድማ በንጻሩ ናቱ እዩ። ፈለማ ካብ ገዝኡ ዝተሰደደ ንሱ እዩ። ንገዝኦም ክልውጥ ላዕልን ታሕትን እንተበለ ካብቲ ሕጂ ዘለዎ ሃገር እውን ናብ ኤውሮጳ ዶ ካልእ ክኸይድ ጉድጓድ እንተፈሓረ እንተፈንቀለ ከይሰለጦ 10 ዓመት ከቁጽር ተገደደ። ናይ ፈለኛ ሞያ ስለ ዘለዎ ግና ዋላ እኳ ክንድቲ ዝድለ ንስድርኡ እንተዘይሓገዘ ንነብሱ ክኸውን ክኢሉ እዩ። ግዜ በብግዜ እንዳተተክአ ምስ መጸ ኤደን ደሃይ መሓዛኣ ከይረኸበት ሓደ ወርሒ ኣሕለፈት። ኣብዚ ውሽጢ ሓደ ወርሒ ብዙሕ ነገር ኣጋጠመ። ኤስሮም ከይተረድኦ ንኤደን ብዓይኒ ፍቕሪ ክጥምታ ጀሚሩ። ክንዲ ዝኾነ እውን ነፍሲ ወከፍ መዓልቲ ንዕናይ እንዳበለ መርኣያ ፍትወቱ ተኺድናቶ ዘይትፈልጥ ዘመን ኣምጽኦ ክዳን እንተኸደነ፣ ጫማ መመላኽዒ እንተገዝአ፣ ኣብ ዝተፈላለዩ መዘናግዒ ቦታታት ወሲዱ እንተዘናግዐ ፈጺሙ ክዓግብ ኣይከኣለን። ናብኣ ምስ ኣበለ እውን ግዲ ተምሃራ ኢሉ እውን ኣዋልድ ናብ ካልእ ምጥማት ገዲፍዎ እዩ። እቶም ደቂ ገዝኡ እውን ከይተገረሙ ኣይተረፉን። ኣብ ፍቕሪ ከም ዘሎ ናይ ሰሓት እውን። ብኣንጻሩ ግና ሳሚ ናይ ህይወታ ነገር ስለ ዘተሓሳሰቦ እሞ ኸዓ መኸዲ ስለ ዘይብላ ገለ ሞያዳ ትምህርቲ ክትወስድ ኣለዋ ኢሉ ብዙሕ ኣሰላሲሉ። ብዝተኻእሎ መጠን እውን ዝምባለ ከለሊ ጽዒሩ ግን ኣይተዓወተን። ስምዓኒ እንዶ ሳሚ ሓወይ፣ ነዛ ጓል ሒዝካያ ብምምጻእካ ንዓይ ካብቲ ቅድሚ ሕጂ ዝወዓልካለይ ውዕለታት እዚ እቲ ዝዓበየ ምስ በሉ ኣብ ሓደ ባር ክልቲኦም ኮፍ ኢሎም ዘዕልሉ ዘለዉ። ፍቕራ ዝተጸለልካ ኢኻ ትመስል። ከምዚ ኢልካ ምቕያርካ ብጣዕሚ ዘሐጉስ ነገር እዩ። ሓደራኻ ግና ዘይበሰለት ንእሽተይ ጓል እያ፣ ክትጎድኣ ኢልካ ገለ ከይትፍትን ምስ በሉ፣ እንታይ ክጎድኣ ደኣ ብሓጎስ የሰራስራ እምበር። ግናሲ ኮኮበይ ዝረኸብኩ ዶ ይመስለካ ምስ ሓተተ፣ ንስኻ ምናልባት ኮኮብካ ረኺብካ ትኸውን። እቲ ሕቶ ግና ንሳኸ ኮኮባ ረኺባ ድዩ ምስ በሎ፣ ደሓን እንታይ ግድኻ ትፈትወኒ እንተዘይበልኩኻ ግና እውን ኣይትጽልኣንን እያ። ሓንሳብ ሓንሳብ ኣብ ጓል ትዕግስቲ የድሊ። ከመይ ገይረ ከም ዘገጣጥሞ ናባይ ግደፎ። ደሓር ከኣ ንዓይ ረኺባ እንታይ ከፊእዋ? እንተደልያ ኤውሮጳ፣ እንተደልያ ኣሜሪካ፣ ኣብ ድሌታ ከንብራ ይኽእል እየ። ግና ክሓተካ፣ ንስኻ ከ ኣይትፈትዋን ማለት ድዩ? ማለትስ ልዕለይ ክትጭነቐላ ስለ ዝርእየ። እንታይ ኮንካ ኢኻ ኣታ? ነዚኣ ሕንጫል ቆልዓ ከፍቅር ግደፈና እስከ። ንስኻስ እኮ ሓራይ ወዲ 21 ኢኻ፣ ፍልልይኩም ናይ 4 ዓመት ገለ እዩ። ናተይ ናትና ግና ናይ 10 ብጌጋ ከማን ሓሲበ ኣይፈልጥን። ግና ከም ሓፍቲ እሞ ኸዓ ኣነ ከም ዘምጻእኩዋ መጠን ክጭነቐላ ግድን እዩ። ድማ ስቕ ኢልካ ኣሕዋትካ ደም ብዝረሓጾ ገንዘብ ኣይትመካሕ። ንስኻ ብዘይብኦም ጥርሑ ጀሪኻን ኢኻ። ጽባሕ ንግሆ ናብራ ምስ ገፋኹም ቁልሕ ዝብሉኻ ከይመስለካ። ስቕ ኢልካ ኣበድበድ ምባል ገዲፍካ ዝጠቕመካ ነገር ሓዝ። ካብ ዘይኮን ዘረባ ትዛረብ። ንዓናይ ጥራሕ ሕሳብ ከፊሎም ተታሒዞም ወጹ። ሳሚ እዛ ጓል ግዜኣ ብከንቱ ክተጥፍእ የብላን ስለ ዝበለ ተጣፊኡ ኣብ ክልተ ቦታ ትምህርቲ ኣመዝገባ። እንዳ መሻጢትን ቋንቋ እንግሊሽ። ኣታ ሳሚ ሓወይ፣ ንስኻ ገንዘብ ዘይብልካ ካበይ ኣምጺእኻ ክተምህረኒ ምስ በለቶ፣ ናቱ ጸገም የብሉን። ሰሚዕኺ ኣለኺ ኤዱ፣ ንግዜኡ ኣብዚ እንዳ መሻጢ ጽንሒ። ኣብ ዝኾነ ግዜ ዝተምሃርካዮ ሞያ መዓስ ከም ዝጠቕመካ ስለ ዘይፍለጥ፣ ዝረኸብክዮ ዕድል ስቕ ኢልኪ ምጥቃም እዩ። ብዛዕባ ቋንቋ ገለ ከይትስከፊ፣ ጽቡቕ ገይረ ኣረዲኤን፣ ደሓር ድማ ይፈልጠን እዩ። ኣብቲ ናይ እንግሊሽ ድማ ኣብኡስ ደሓን ጸገም የብሉን። ከይትስከፊ፣ ከም ንእሽተይ ሓፍተይ ዝሓገዝክዋ ዝቖጽሮ። ሓራይ ዶ? ሕጂ ስቕ ኢልኪ ጥራሕ ጽማቕ ስተዪ ምስ በላ፣ ነቲ ጽማቕ ፓፓዮ እንዳመጸወት፣ ኣይ ናይ ኣዲኣ ኣቦኣ ኣብ ዘይትፈልጦ ሃገር ሓልዮቱ ዝልግሰላ ሰብ ብምርካባ ብልባ ኣመስጊና ኣድነቐቶ። ካብ ትምህርቲ ምስ ተፈደሰት ክጽበያ ዝጸንሐ ኤስሮም ማይ ዘይጠዓመት መኪና ሒዙ ጥሩምባ ምስ ኣስምዐ፣ ንዓይ ዶ እንዳበለት ቀባሕባሕ ምስ ኣብዝሐት፣ ሊኒስትራ ናይ መኪና ከፊቱ ስማዊ ዓውታ ጸዊዑ ኣነ ዝዓይነቱ ብኢዱ ምስ ኣመልከተላ መዓጾ ከፊታ ልክዕ ክትኣቱ ክትብል ሳሚ ምስ ኮምፕልኡ ኣብቲ ከባቢ ስለ ዝበጽሐ ንሳ ስለ ዘይረኣየቶ ስቕ ኢላ እኳ እንተኣተወት ንሱ ግና ጠሚቱ ምስ መን ከም ዘላ ምስ ኣረጋገጸ ገጹ ጠውዩ ካብቲ ከባቢ ተሰውረ። ናይ መን መኪና ደኣላ ምስ ሓተተት ተኻርየ ባይት እንተለካ ኮይኑ ድዩ ቅድሚ ሕጂ ብታክሲ ገለ ክትከይድ ርኢካ ኢለ እዩ። ገንዘብ እንተሎ ብሰማይ መንገዲ ኣሎ ክበሃል ሰሚዕካ ኣይትፈልጥን ዲኺ? ኣብዚ ዓዲ ጥራሕ ተንቀሳቐስ እምበር ድሌትካ ክትገብር ትኽእል ኢኻ። ግዲ ሓቂ ነዚስ ብስረ ኣውፅየ ምዝዋር ስለ ዝጸልኣኒ እምበር ብዝኾነ ሎሚ ድራር ናበያ ሓቀይ ጠሚኽ ኣለኺ ምስ በላ ምጥማይ ጠምየ እንዲ ግና በዓል ሳሚ ከይጽበየና ምስ በለቶ ናቶም እንታይ ጸገም ኣሎ እንዳበለ ቴሌፎን ኣውፂኡ ናብ ሳሚ ድሕሪ ምድዋል ካብ ዝድንጊ ሓቢሩ ተፋነሙ። ሓራ ኢሉኒ ኣሎ ኣይትሰከፊ ምስ በላ ስምዓኒ ዶ ክሓተካ ኤስሮም ሓቀይ ሕንቃቐ ተብዝሓለ ኣለኻ እንታይ ስለ ዝደለኻ እዩ ምስ በለቶ ነዚኣ ሕቶ ንሳሚ ኸ ሓቲትከ ዲኺ? ክሕግዘኪ ስለ ዝደለኹ ድሓር ከዓ ተፈታዊት ጓል ስለ ዝኾንኪ ምስ በላ ከምኡ እንተኾይኑ ጽቡቕ ብኻልእ ዓይኒ ጠሚትካ ንኸይትኮን ኢለ እዩ። እሞ እንተጠመትኩ ኸ እንታይ ጸገም ኣለዎ ኸ ምስ በላ ጽውው ክትብል ምስ ረኣየ ይጻወተኪ ብምባል ኣርእስቲ ቀየረ። ሳሚ ክድቅስ እኳ እንተፈተነ ቀልጢፎም በዓል ኤደን ገዛ ስለ ዘይተመልሱ ግና ድቃስ ከጠልሞ ኣይተረኣየን። ዓቕሉ ኣጺቡ ከእገርግር ድሕሪ ምጽናሕ ደርጎ ኣጓ ስለ ዝሰምዐ እንዳጎ ምስ መጸ ንሳ ናይ ዘለዋ ሰኺራ ንሱ ግና ብመጠኑ ተደጋጊፎም ምስ ረኣየ ብጣዕሚ ስለ ዝሓረቐ ንኡ ነው ኣቢሉ ብምድፋእ ንዓ ደጊፉ ናብ መደቀሲኣ ብምውሳድ ኣብቲ ዓራት ቀስ ኣቢሉ ድሕሪ ምድቃስ ጫማኣን ቦርሳን ኣወጻጺኡ ብላዕሊ ኮቦርታ ሸፊኑ ካብቲ ክፍሊ ብምውጻእ ነቲ ኣብ ሳሎን ኣሳፊሑ ዝነበረ ኤስሮም ብክሳዱ ድሕሪ ምእጣት ኣታ የፍቅራይ እንዳበልካ ስክተስከራ ቁሩብ ህልና የብልካ እንድዩ እንዳበለ ምስ ጨደረ በቃ ሓንቲ መወራሪ ኢለ ምስ ኣጣዓምክዋ ጓል ረሲንዋ ምስ ቀጸለት ኣነ እውን ከይተረዳእኒ ተታሒዙ እዩ። ዘይ ክልተ ኢኻ ሰትያ ድሓር ከዓ እንታይ መዓረ ክንዲ ዝትጭድር ትፈትዋ ዲኻ ነዛ ጓል? ኣነ እኮ ይጠራጠር ኣለኹ ምስ በሉ ብዝተፈላለፈ ድምፂ እንታይ ይምልከተካ እስከ እንዳበለ ብቦክስ ክሓርሞ ኢዱ እኳ ወስ እንተበለ ግና ስለ ደንገጾ ህልኩስ ብምባል ገዲፍዎ ናብ መደቀሲ ኣበለ። ኤደን ንግሆ ክትስእ ምስ በለት ርእሳ ስለ ዝሕምኣ እንዳበለት ተማዊታ ካብ ዓራታ ብምውራድ መዓጾ ክፍት ምስ ኣበለት ሳሚ ኢዱ ኣጣሚሩ ደው ኢሉ ምስ ተዓዘበት ብስምባደ ንድሕሪት ኣበለት። ይሄ ትሰክራ ከምኡ ሓሽልኪ ምስ በላ ብስክፍቲ ኣብ ጽፍራ ክትኣቱ ስለ ዝደለየት ደንን ደንን ኣብዝሐት። ይጻወት የለኹን ጽን ኢልኪ ስምዕኒ። ካልኣይ መዓልቲ ባህ ዘየብል ነገር ምስ ዝርእየልኪ ኣብ ማእኸል ጎደና ክጓሕፈኪ ሓራይ ዶ? መልሳ ከይተጸበየ መዓጾ ክስበር ክሳብ ዝደሊ ግም ኣቢሉ ካብ ቅድሚያ ምስ ተሰውረ ብኡ መጠን ድማ ልባ ሓፍኮፍ በለት። ግብራ ስለ ዘጠዓሳ እውን ብደዋ ርእሳ እንዳሓኸኸት ደጋጊማ ኣሕበለት።